እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 18። ቱከር ከምቲ ምስ ኢለን ዝተረዳድእዎ ንጽባሒቱ ብመገዲ ኣየር ሉፍታንዛ ናብ ከተማ ኣቪላ ነቒሉ። ጉዕዞ ነዊሕ ብምንባሩ ደኺሙ እኳ እንተነበረ፣ ኣብ ልዕሊ እቲ ጉዳይ ዝነበሮ ህንጡይነት ግና ኣነቓቕሖ። ኣብ መዕርፎ ነፈርቲ ኣቪላ በጺሑ መደቀሲ ክፍሊ ድሕሪ ምሓዝ ብቐጥታ ናብ ጉዳዩ ኣተወ። ብልቡ ድማ፣ ብድሕሪ መጋረጃ ገለ ጉዳይ ኣሎ ኮይኑ እምበር፣ ኢለን ደኣ ኣየነይቲ ኮይና እያ ክሳብ ኣብ ሰብ ልኢኻ ንሓንቲ ዘኽታም ዘጠያቐት? ኣብ ረብሓይ ቀይረ መኽሰብ ዝግሕጠሉ ጽቡቕ ኣጋጣሚ በለ። ኣብዚ ከባቢ ቤት ማሕተም ጋዜጣ ህሉ ዶ ኸውን? ሓተቶም። እወ፣ ካብዚ ክልተ ኣንጎሎ ምስ ከድካ ንጸጋም ተዓጸፍ፣ ምልክት ኣሎ፣ ክትሪኦ ኢኻ። ብጽቡቕ ሓበሮም። የቐንየለይ። ገንዘብካ፣ ተባሃሎም። ነቲ ቤት ማሕተም ከምቲ ዝተሓበሮ ብቐሊሉ ረኸቦም። ማዕጾ ተራሕዩ ስለ ዝጸንሖ ኣተወ። 10 ዝኾኑ ሰባት ድንን ኢሎም ክሰርሑ ጸንሕዎም። ናብቲ ኣብ ቅድሚት ዝነበረ ሰብኣይ ቅርብ ኢሉ፣ ይቕሬታ፣ ንኣካያዲ ስራሕ ከዘራርቦ ደልየ ነይረ። ምቕልል ኢሉ ሓተተ። ኣጋጣሚ ኣካያዲ ስራሕ ኣብ ቤት ጽሕፈቱ ስለ ዝነበረ ብኢዱ ኣመልኪቱ ሓበሮ። ሰላምታ ድሕሪ ምልውዋጥ፣ ፍቓደኛ እንተ ደኣ ኾንካ ከዘራርበካ ደልየ ነይረ። ጸገም የለ፣ እንታይ ክሕግዘካ? ነቲ ሒዝዎ ዝነበረ ስራሕ ደው ኣቢሉ ጥምት ኣበሎ። ብዛዕባ ሓንቲ ሰብ ክሓተካ። ሕራይ ቀጽል። ብህጻና እንከላ ኣብ ኣፍ ደገ ሓረስቶት ስድራ ቤት ዝተረኽበት ዝገልጽ ሕትመት እንተለካ ክትርእየለይ ደልየ ነይረ። ኣካያዲ ስራሕ ስክሕክሕ ስለ ዝበሎ ዓይኑ ዕምት ኣቢሉ፣ ብህጻና ተደርብያ ኢልካኒ? ከረጋግጽ ሓተቶ። እወ፣ ቅድሚ 28 ዓመት ማለት እዩ፣ ኣረጋጊጹሉ። ነዊሕ እዋን ድዩ ኮይኑ? ዝረኽበልካ ኣይመስለንን። ቁሩብ ደኣ መን ክሕግዘኒ ይኽእል? ክሓስብ ዝን በለ። ኣብዚ ዓዲ ነዊሕ እዋን ዝተቐመጡ ኣባ በርናንዶ ዝበሃሉ ካህን ስለ ዘለዉ፣ ንዖም ምውካስ ከድልየካ እዩ። የቐንየለይ፣ ኢሉ ናብ ቤተ ክርስቲያን ገጹ ከደ። ኣባ ድንን ኢሎም መጽሓፍ ከንብቡ ጸንሕዎም። ሰላምታ ድሕሪ ምልውዋጥ ናብ ጉዳዩ ኣተወ። ብጽሞና ክሰምዖ ዝጸንሑ ኣባ ንድሕሪት ን28 ዓመታት ዝነበረ ኩነታት ተመልሱ። ስለ ዝገረሞም ድማ፣ ሕጂ ደኣ እንታይ ተረኺቡ ከተናድያ መጺእካ? ብኣድናቖት ሓተትዎም። ቱከር ህድእ ኢሉ፣ ኣነ እዝን እትን ክብለኩም ኣይክእልን እየ፣ ምኽንያቱ ተለኣኺ እየ። ሓንቲ ዘረጋግጸልኩም ግና ንጽቡቓ እምበር ንጉድኣት ኣይኮነን። እቲ ገዛ ሓብሩኒ ነቶም ስድራ ክረኽቦም። ገዛ ክርእየካ ደሊኻ? እቲ ሽዑ እዋን ኣዛዚ ፖሊስ ዝነበረ ምስ ብጾቱ ዝካትዕዎ ዝነበሩ ዘኪሮም ዝን በሉ። እዛ ቆልዓ ብበጻሕቲ ሃገር ተደርብያ ክትከውን ኣለዋ። መዝገብ ኩለን መዕረፊ ኣጋይሽ መርመርዎ። ምስ ህጻን መጺኦም ብዘይ ህጻን ዝተመልሱ ኣጋይሽ እንተለዉ ድማ ረኣይዎም። ካብ ሰማይ ዶ ደኣ ወሪዳ? ነቶም ጥርጡራት ክረኽብዎም ኣይከኣሉን። ብድሕሪኡ ተስፋ ስለ ዝሰኣኑ እዮም ናብ መናበይ ዘኽታማት ወሲዶማ። ኩሉ ዘድሊ ዘበለ ቅጥዒ ክማላእ ስለ ዝነበሮ፣ ስም ኣለዋ ድዩ? ወይዘሮ ኣንጀላ ሓተታ። ስማ ደኣ ኣይፈለጥኩን። ኣብ ወረቐት ወይ ድማ ኣብቲ ተጠቕሊላትሉ ዝነበረ ሽጎማኖ ስምን ኣድራሻን ኣይረኸብኩምን? ኣይረኸብናን። ኣንታ ከመይ ዝበሉ ኣረሜን እዮም ወሊዶማ? ዝገርመኩም ዝበዝሑ ከምዚ ደርብዮም ዝኸዱ ሰባት፣ ንድሓር መወከሲ ኮነና ኢሎም ኣብቲ ሽጎማኖ ስምን ኣድራሻን ይገድፉ እዮም። ካልእ መዓልቲ ምስ ጠዓሞም ድማ ኣጣይቖም ረኽብዎም። እዚኦም ግን ንሓዋሩ እውን ዝደልይዋ ኣይመስለንን። ወይዘሮ ኣንጀላ ናብታ ኣብ ሕቑፊ ኣባ ዝነበረት ህጻን ጠመታ። እሞ ባዕልና ስም ነውጽኣላ። ስም ክመርጻ ዝን በላ። ስም ገጸ ባህሪ ናይ ሓንቲ ዝሰሓበተን ፍቕራዊት ልብ ወለድ መጽሓፍ ዘኪረን፣ ሜጋን ንሰይማ በላ። ክልቲኦም ስለ ዝተሰማምዑ ብሜጋን ተጸውዐት። ምስ ጎበዘት ድማ ኣባ ባዕሎም ናብ ገዳም ኣእተውዋ። ድሕሪ 28 ዓመታት ካብ ኣሜሪካ መጺኻ ትሓተሉ ኣለኻ። ህይወት ልክዕ ከም ክቢ መበገስን መወዳእታን ኣለዋ። እቲ መትሓዝን መጨበጥን ስኢንናሉ ዝነበርና ጉዳይ ሜጋን እምበኣር ኣብ ሓደ መዕረፊ ክበጽሕ ደልዩ? ኣባ ተገሪሞም ርእሶም እናነቕነቑ ተዛረቡ። ቱከር ደው ኢሉ ስለ ዝነበረ፣ ሲኞር ኮፍ በል፣ ብዛዕባኣ ብዙሕ ዝነግረካ ጉዳይ ክህሉ እዩ፣ በልዎም። ካብ ፈለማ ክሳብ መወዳእታ ዝነበረ ኩሉ ብዝርዝር ድማ ሓበርዎ። ቱከር ኣዝዩ ደንጸዎ። ነገራት ከተሓሕዝ ኣብ ከቢድ ወጥሪ ኣተወ። ብልቡ ድማ፣ "ኢለን ምስዚ ጉዳይ ዘተኣሳስር ኣለዋ" በለ። ነቲ ጉዳይ ኣብ መዕረፊኡ ከብጽሖ ዝከኣሎ ክገብር ምዃኑ ድማ ንነብሱ እመና። ብዝኽሪ ንድሕሪት ተመሊሱ ብዛዕባ እቲ ቅድሚ 28 ዓመታት ኣብ ስጳኛ ዘጋጠመ ሓደጋ ነፋሪትን ሞይቶም ዝተባህሉ ወናኒ ኩባንያ ስኮት ብራያንን በዓልቲ ቤቱ ሱዛንን ህጻን ጓሎም ፓትሪሽያን ምትእስሳር ክህልዎ ኣብ ምፍታሽ ኣተወ። መጠረሽትኡ እንታይ ከም ዝመስል ንምፍላጥ ድማ ተሃንጠየ። "እሞ ናብቲ ገዳም ክኸይድ እሞ ክረኽባ።" ኣባ ርእሶም ሒዞም ድን በሉ። "ቁሩብ እንዲኻ ደንጒኻ። ቅድሚ ክልተ መዓልቲ ሰራዊት መንግስቲ ንገዳም ስለ ዝራሰይዎ ኣብቲ ገዳም ሰብ ዝበሃል የለን።" ስንብድ ኢሉ፣ "እተን ደናግል ደኣ ናበይ ኣበላ?" "ግፍጥ ኣቢሎም ናብ ማድሪድ ወሲዶመን።" ቱከር ኣብ ብርኮም ስዕም ኣቢሉ፣ "የቐንየለይ ኣባ" ኢልዎም ናብ ማድሪድ ተበገሰ። "ጽናሕ ኣይትተሃወኽ፣ ሜጋን ትርከበን ኣርባዕተ ደናግል ሃዲመን ጠፊኤን ኣለዋ።" ኩሉ ነገር ሕልኽልኽ ዝበሎ ቱከር ከይተሰናበደ፣ "ናበይ ገጸን ከይደን ደኣ በሃል?" "ዋላ ሓደ ሰብ ዝፈልጥ የለን፣ ሰራዊትን ፖሊስን ይደልይወን ኣለዉ።" "ኣባ ሓንሳብ ጽንሑኒ" ኢሉ ካብቲ ገዛ ወጸ። ኩሉ ዘሎ ሓድሽ ምዕባለ ንወይዘሮ ኢለን ክሕብራ ስለ ዝነበሮ ቴሌፎን ደወለ። "ወይዘሮ ኢለን፣ እዚ ጉዳይ ብቐሊሉ ዝፍታሕ ነገር ኣይኮነን። ዓቕልን ግዜን ክሓተና እዩ" ሓበራ። ተመሊሱ ናብ ኣባ በርናንዶ ብምምጻእ ዕላሉ ቀጸለ። ክልቲኦም በብመገዶም ክሓስቡ ዝን በሉ። "ናበይ ገጸን ከም ዘበላ መን ክሕብረና ክእል?" ቱከር ናብ ዕላል መለሶም። "ካብዚ ከባቢ ኣርሒቐን ዝኸዳ ኣይመስለንን፣ ተሓቢኤን እየን ዝኾና ዝብል ርእይቶ ኣለኒ። ተሓቢኤን ግን ብዙሕ ዝቕጽላ ኣይመስለንን፣ ምኽንያቱ ፖሊስን ሰራዊትን ተዋሂዶም ይሃድንወን እዮም ዘለዉ።" ብድሕሪኡ ንተወሳኺ ሓበሬታ ናብቲ ፈለማ ዝኸዶ ቤት ማሕተም ጋዜጣ ከደ። ናብ ዋና ሰናዳእ ጋዜጣ ቀሪቡ፣ "ሕሉፍ ፋይላት ሕትመት ዶ ክትርእየለይ?" "ሕራይ፣ ብፍሉይ ክትርእዮ ዝደለኻ ነገር ኣለካ ድዩ?" "እወ፣ ብዛዕባ ኣብዚ ዓዲ ዘጋጠመ ሓደጋ ነፋሪት ዝምልከት ጸብጻብ ክርኢ ደልየ ነይረ።" "መዓስ ዘጋጠመ ሓደጋ ነፋሪት?" "ቅድሚ 28 ዓመት እዩ፣ ኣብ 1948።" ኣብቲ እዋን ዝተሓትመ ጥማር ጋዜጣታት ኣምጺኡ ሃቦም። ቱከር በብሓደ ገንጸሎም። "ብዘጋጠመ ሓደጋ ነፋሪት ኣካያዲ ስራሕ ኩባንያ ስኮትን ስድራ ቤቱን ሞይቶም" ዝብል ኣርእስቲ ዘለዋ ጋዜጣ ረኸበ። ዝርዝር ትሕዝቶ ድማ ከምዚ ይንበብ። ሎሚ ዕለት 1 ጥቅምቲ 1948 ብዘጋጠመ ሓደጋ ነፋሪት ዋና ኣካያዲ ስራሕ ኩባንያ ስኮት ብራያን፣ በዓልቲ ቤቱ ሱዛን፣ ጓል 1 ዓመት ህጻን ጓሎም ፓትሪሽያን ኣብረርትን ሞይቶም። ሓውን በዓልቲ ቤቱን ድማ ዳሽ ዳሽ ዳሽ። ንኹሉ ሕጥቦ ጽሑፋት መስመር ብመስመር ኣንበቦም። ኣንቢቡ ምስ ወደአ ተሓጒሱ፣ "ዋው፣ ቢንጎ!" ተሰናቢቶም ወጸ። "ሚስጥር እዚ ጉዳይ ኣብ ኢደይ እናኣተወ ይመጽእ ኣሎ። ኣብ ምዕራፉ እንተ ደኣ ኣብጺሐዮ ድማ ዝኸበርኩ ሰብ ክኸውን እየ።" ንኹሎም ህዋሳቱ ኣብ ብርቱዕ ስራሕ ጸመዶም። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 18 ኣብዚ ተዛዚሙ ኣሎ። ምዕራፍ 19 ኣብ ዝቕጽል ክፋል።